وجاي باركم متحف قدس كابتن بيت إرمياس إسرائيل شعتن كاب عصر تحاري ساب عصر سلسلة خنام ببينا جابير مسجن تنبيت إرمياس إسرائيل شعتن كاب عصر تحاري ساب عصر سلسلة بسم يسوع كمبوه أنا زحف لكم ذلك حسب فلتي ما فتنتان تسفن كوبكم سي حسب دحن إنبر نايكوفو أيقونني ولكتي أبير كتسوعني ما تجيهم دما كتلموني يخم أما كسمعكم إيه بملؤ لبكم أنت لكم نسي كدليني كترقني يخم لا يبارك لو مي أرسلنا قد زي أبير مدلاي لا يبارك أرسلنا تاي قد زي أبير مدلاي أبزي እግዚአብሔር እንታይ ብሎ ማለት أنا زحفكم ذلو حسب شيء فولت مفتصمتان تسون شيء كهبكم شيء حسب دحان بر نايفكوفو أيقونن أبزي إسرائيلاويان أبكوفو كنتاتي أبتبو كنتات أيقونن ذلو تماريهم أبابيلون يمزلو جن እግዚአብሔር تسبون تايوم علىهم أنا جن استيل ولا أبتشجر كلهم أبتمكر أقولهم جن أنا زحسولكم جن حسب دحن حسب تبوني وبالعلو እግዚአብሔር أمنا تمسكن يوم بدهري وانتايز ذلو أملاك يبارك كتسوعني ما تهم دما كتلمونني يهم أما سمعكم بملؤ لبكم أنت دليهم لشي كدلني كترخوني يهم እግዚአብሔር أملاك ناس زد الله أملاكنا زد الله أنت دلينا يا دمان سنتاي بلنا زركبلنا أملاكي دمخ زبلنا أملاكي أملاكي بار سلزي أتمد لي ناتنا جدا يو أنت أي زلوا بملؤ لبكم تأدى على يا خمان عين تعلو تايدا بملؤ لبكم أنت دليهم نسي كثروني يهم زي أبير أملاك سلزي زي أبير أملاكنا زركب أملاك يو أملاكنا كدليني يهم تعرف ما كثروني يهم زي أبير زد الله أملاكي حواتي أب زمن هوتنا قلت زي أبير أزوتيرنا كندلي علنا زي أبير مثلا كل جزء نايس سب قديلو نا أملاك كده قالوا اتمد لي نايمني نات نايم مستدلنا زي أبير ما يركبنا زي أبير مسكن سلزي زي أبير أتصبح كندلي علنا حنسا أب عمد ديكونه حنسا أب ورح ديكونه شيء أتصبح أزوتيرنا كل جزء نجزي أبير كندلي لنا كل جزء أزوتيرنا أملاك بارك سلزي نجزي أبير كندلي خلنا بخميم مجمريا قداماي نغرنا مس ملعنا ديكونه ابتر ترف جينا ديكونه شي مستودعنا ديكونه قداماي بمولو لبنا زي تخفافل لبي زي تمقاقل لبي انتي دا بمولو لبنا እግዚአብሔር دلي خلنا علما እግዚአብሔር دما دبخ يبلنا እግዚአብሔር دما يركبنا هاليلويا ስለዚህ እግዚአብሔር መስገን ለእግዚአብሔር ቀዳማይ ክንጎብሮ እንታይ ዳዊት እግዚአብሔር ቀዳማይ ጌሬ ንሱ በየማኔ ስለዘሆነ ድማ አይከናወጽን እየ ንምታዩ መጀመሪያ ስለዝጎበሩ ናይ ዓወቱ ሚስጥር ናይ ዳዊት እንታይ ንእግዚአብሔር ስለዘቀደመዩ ልዕል ሁሉ ንእግዚአብሔር ቀዳማይ ስለሰርዑ እግዚአብሔር ድማ ኩሉ ከከናውነሉ ከስልጠሉ ሁሉ ነሪ እግዚአብሔር አምላክ ተመስገነው ዋላ አብትሳይ ወንታዩ መጀመሪያ መንግስቱን ጽድቁን ታይጎሩ سيدلهم بروحات دلايو مجمع رأسي نا إجزابير نجار دحاريتي زسعب نجار دحاريتي خال نجار مجمع رأسي إجزابير دحار الندليو نجار انتهى يقول يمات مالك مجمع رأسي عايز بالإجزاب كل جزء مجمع رأسي إجزابيري بغري زخونة نا إجزابيري حواتي منو زخونة نا إجزابيري بدحريو تعرفنا دي كونه ويجمع فرق دي كونه إجزابير مول إذا إجزابير مسكن ذكروا يوم إسرائيل مبزحت تي مشات زابيوم كبتي اتي حنكس زبله اتي عور زخونه اتي غودلو زبله سنتاي غبرون يروم لمسواتي سي يمطون يروم እግዚአብሔር ግን እንታይው ደስ አይውለን እግዚአብሔር እስኪ እዚ ቆራጽ እዚ عور ወይ እዚ ጎዶሎ ሲ ለሐደነት ፎትዎን ምስኪ ንምስሌነኩም ምስኪ ሃብዎ ይقبلكم ዶ አምላክ ሐዋታይ ኩል ጊዜ ሙሉ ይዘሊ እግዚአብሔር بخري يدلي بخري ገንዘብና بخري ስራ بخري ሁሉ ነገር ናይ መጀመሪያ እግዚአብሔር መስከን ስለዚህ ማና ድማ
እግዚአብሔር መጀመሪያ ክንገብረሃልና እግዚአብሔር ካብ ብዘልየና ዘበለ እንታይ ይገብረና ይርከበልና እግዚአብሔር ድማ ይባርከና አምላክ ይባረክ ስለዚህ አምላክ ዝደሊ መጀመሪያ እግዚአብሔር መስቀል ስለዚህ ቀደማይ አብልብና እግዚአብሔር ቆናሉ ቦታ ስፍራ መጀመሪያ እግዚአብሔር ካልአይ ደኮነ ሳልሳይ ደኮነ አስራይ ደኮነ ቀደማይ ዝብለና ኩሉ ጊዜ እግዚአብሔር እንታይ ቀደማይ እግዚአብሔር መስቀል ስለዚህ አምላክና ዝርከብ ተጸውዕና ድማ ጸውዕና ድማ ዝምልስ አምላክ እግዚአብሔር አይጻኑዕን ይሕዋተይ እግዚአብሔር ጸማም እዝኔ አይገብርን ይሕዋተይ እግዚአብሔር ዝሰምዕ እግዚአብሔር ዝምልስ ይዘለና ሃሌሉያ ስለዚህ እግዚአብሔር ዝምልስ ምጽዋዕ ናይ መንገደ ይሕዋተይ እናትና ግደይ ንሕና እንተ ጸውዕና እግዚአብሔር ደበኽ ይብል ንሕና እንተ ጸውዕና እግዚአብሔር ድማ ይመልሰና እግዚአብሔር መስገን ስለዚህ ክትጽውዑኒ አነ ድማ እንታይ ክገብረኩም እየ ክምልሰልኩም እየ ንስኻትኩም እንታይ ክትገብሩን ኢኹም ኢሉ ክትጽውዑን ኢኹም አነ ድማ እንታይ ክገብረኩም እየ ክምልሰልኩም እየ ይብል ኣሎ እግዚአብሔር አምላክ ተመስገን ይሁን ስለዚህ እቲ ምጽዋዕ ናትና ግደይ እግዚአብሔር አምላክ ተመስገን ይሁን ስለዚህ እንታይ ኣብ ፊልጵ 4 ካብ 4 ክሳብ 7 ድሕሪኦሞሲ እግዚአብሔር ሲቀረባ ይሕዋተይ ድሌትኩም ዘበለስ ምስናይ ምስጋና ኣብ አምላክ ይፈለጥ እምበር ብገለኩ አይተጨነቁ ዘሎ እግዚአብሔር ቀረባ ምዃኑ ይሕብረና ሕዋተይ እግዚአብሔር ርሑቕ አይኮነን እግዚአብሔር ደበኽ ዝብል እዩ እግዚአብሔር ቀረባ እግዚአብሔር መስገን ሃሌሉያ እንተ እግዚአብሔር ቀረባ እንታይ ይብል መጽሐፍ ቅዱስ እግዚአብሔር መስገን ርሑቕ ካብ ሰማይ መን ይኸምጻልና አይትበል ወይ ድማ ካብ ባሕሪ ስግር ከምጻልና አይትበል እንታይ ዳ እግዚአብሔር ኣብ ጥኻኻዩ ኣብ ልብኻዩ ኣብ ሓሰብካዩ እግዚአብሔር መስገን እግዚአብሔር ኣብ ጥኻና ይሕዋተይ ንምንታይ ዶ እግዚአብሔር ቤት መቕደስ ይኹም ይልና እግዚአብሔር ኩምሳና ሓዲሩ ልሕዋተይ ካብ ርሑቕ ካብ ሰማይ ከምጻልና ይትበሉ ካብ ባሕሪ ስግር ክመጻልና ይመልሲ ወይ ክመጻና አይትበል እግዚአብሔር ቀረባዩ እግዚአብሔር ኣብ ጥኻኻዩ እግዚአብሔር ኣብ ኣፍካዩ እግዚአብሔር ኣብ ልብኻዩ እግዚአብሔር ሕዋተይ ንሕና ሕጂውን ማሕደር ቤት ኣምላኽና ዘለና እግዚአብሔር መስገን ንስኻትኩም ማሕደር ኣምላኽ ምዃንኩም ኣይትፈልጡን ዲኹም እግዚአብሔር መስገን እቲ ታቦት ናይ እግዚአብሔር እቲ ማሕደር ኣባና እዩ ዘሎ ሕዋተይ እግዚአብሔር ምሳና እዩ ዘሎ ንኢየሩሳሌም ንኸደሉ መንገዲ የለን ናብ ገለ ንኸደሉ የለን እግዚአብሔር ኣብ ጥቓና እግዚአብሔር ኣብ ቀረባና እግዚአብሔር ምሳና እግዚአብሔር መስገን ስለዚ እግዚአብሔር እንታይ ይብል ቀረቡን እሞ ቀርበኩም ሃሌሉያ ስለዚ ንእግዚአብሔር ክንደልዮ ናትና ግደይ እግዚአብሔር መስገን እስኪ መጽሐፍ ቅዱስ ካልኣይ ዜና 15 ካብ 12 ክሳብ 15 ክነንብቦ ኢና ስለዚ ሕዋተይ እግዚአብሔር ቀረባዩ ኣይንሕልፎ ጊዜ ንዓና ኣይጽበየናን ንጊዜ ዓርኪ የብሉን እገለኽ መጽ ኢሉ ኣይጽበየን እግዚአብሔር በቲ ዝርከበሉ ጊዜ ስንታይ ይገብርዎ ድለይዎ እዩ ዝብለና በቲ ዝርከበሉ ጊዜ ምላኽ ይባረኽ ሃሌሉያ ካልኣይ ዜና መዋዕል 15 ካልኣይ ዜና ምዕራፍ 15 ካብ ቁጥሪ 12 ክሳብ 15 ከንብበ ብስም ኢየሱስ ከንብበ ንእግዚአብሔር ኣምላኽ ኣቦታቶም ብምሉእ ልቦም ብኩሉ ነፍሶም ክደልይዎ ቃል ኪዳን ኣተዎ ድማ ንእሽተይ ኮነ ወይስ ዓቢ ሰብኣይ ኮነ ወይስ ሰበይቲ ንእግዚአብሔር ኣምላኽ እስራኤል ዘይደሊ ዘበለ ኩሉ ይሙት ንእግዚአብሔር ድማ ኣብኡ ብዝበለ ድምፂ እልልታን ብመለኸትን ብእምብልታን እንታይ ገበሩ መሓልዎ ብምሉእ ልቦም ምሒሎም ስለ ዝነበሩ ከዓ ብዘላ ይሁዳ በቲ መሓላ ድማ ተሓወሰት ብምሉእ ፍቓዶም ድማ ደለይዎ ንሱ ድማ ተረኽበሎም እግዚአብሔር ድማ ኣብ ዙርዮኦም እንታይ ገበሩ ዕረፍቲ ሃቦም እግዚአብሔር መስገን ሃሌሉያ እዚ ንሪኦ ዘለና ሕዋተይ ብንጉስ ኣሳ ዘመን እግዚአብሔር መስገን ስለዚ ንኣምላኽ ክደልይዎስ እንታይ ገይሮም ወሲኖም በቃ ጨኪኖም ሓሊኖም እግዚአብሔር መስገን ንእግዚአብሔር ክደልይዎ ወሲኖም እንታይ ከዓ ቃል ኪዳን ከዓ ኣትዮም
قال كيدان أتيهم እግዚአብሔር مسكن مس እግዚአብሔር تاجرهم تمحاحيلهم معلا جيرهم زي دلي زبلها يموت لهم رأيوا تكانهم رأيوا እግዚአብሔር أملاك تمسكن يهم سلزي موسان توسن كلها እግዚአብሔር دما ترخوا لهم بلنا እግዚአብሔር مسكن بحكي እግዚአብሔር دما انتي قبرهم كمان سلام عرفتي أزريهم هابو سلزي حواتي اتنا انتي قبروا خلوا ينان لهم تشكونوا خلوا كوسنوا خلوا قال كيدان كأتو خلوا سلزي زي دلي انتلو خا يموت يلهم كا كوسنو خلوا كوجو خلوا كا نرئي أنا እግዚአብሔር أملاك تمسكن يهم سلزي ناي وساني أملاك كنوسن كلنا حواتي أملاك دما مس وسانينا يريئيو እግዚአብሔር لبنا سلزريو كنوسن كلنا دما أملاك يركبنا مالي سلزي نخدليو وساني وسيدو نا أملاك مدلاي شو انت يلوم عرفت رغيبهم شو انت رغيبهم مقنع هيوتهم كله سلام عرفتي رغيبهم مالتي እግዚአብሔር أملاك تمسكنهم سلزي حواتي نحن دما كنشكن نحن دما كنحلن نحن دما كنوسن نحن دما እግዚአብሔር مسكن بقى ان እግዚአብሔር كدل الكاسي قال كيدان متاو እግዚአብሔር مسكن لومي قال كيدان اتينا قال كيدان نغبرو دينا اي نغبرو زي زياتهم ግን زي غبرو انتلوش يموت بمولو لبوم يوم دمرا عبيتي ترا يكون كلهم يوم عبيتي ناشتو سبقوت انستي نግዚአብሔር اسرائيل زي دلي زبله كله يموت كبلو خلو كلهم عبيتي نشتي قولوا اسبقوت انستي كلهم نግዚአብሔር بمولو لبوم كدليو خلو نري እግዚአብሔር مسكن ስለዚህ አምላክ ደማ ልቦም ሪዩ አምላክ ደማ ውሳኔ ኦምሪዩ አምላክ ደማ አትጨኮነ ኦምሪዩ ስለዚህ እግዚአብሔር ደማ መቅናዕን እግዚአብሔር ደማ عرفتን ሰላምን ይሩሎም ማለት ነው አዋቴ አባናኸ እዚ ነገርሲ ንሕል እንደንኾን ንእግዚአብሔር ካብ ልብና ደንደልዮ ንእግዚአብሔር ስንውስሎ ቃል ኪዳን እንደሆነ አቱ ጎይታ ንዓኻ መዓልቲ መዓልቲ ክደልየካ አምላክ ማይ መዓልታይ ስለዚህ ንውስሎ ህይወትና ንጭክሎ انت ጨኪና انت ወሲና አዋቴ ከምዚ ክንሪኦ ጸንሕና እግዚአብሔር ናይ ሩሑቕ አምላኽ ኣይኮነ እግዚአብሔር ናይ ቀረባ አምላኽ እግዚአብሔር ይርከበልና አዋቴ እግዚአብሔር አምላክ ተመስገን ይሁን كمون أبكالاي زينا مسؤول كالاي زينا إسران شدشن أبتو تينيا زلنا እግዚአብሔር أملاك تمسكن يهون كالاي زينا إسران شدشن وترحم مشتاق عرينا أملاك يبارك بسم يسوس كم ببين إتيني أملاك رأي زستبل زكاريس كسب زلوا خاء نا أملاك يدليو نبره እግዚአብሔር كدليو خلو جمّا أملاك تاي قبرو لنيرو يكأنا علو نبره لنا እግዚአብሔር أملاك تمسكن يهون أزي كليو خلنا أزي بزعبا أوزا يزارب زلوا እግዚአብሔር مثلا إتي نبي من ينيرو زكاريس إتي نبي نتاي قبرو لنيرو قال كيراني قال أملاك يكافلو نيرو قال أملاك بزكافلو جيزي بزمهرو جيزي أنت يقبر نيرو إتي نبوسك أنت يقبر نيرو እግዚአብሔር مدلاي يدليو نبره እዝግር ክሳማዓችሁ ክሳብ እቲ ንጉስ ኦዛዝ ነበሩ ለጊዜ ንግዚአብሔር ስንታይ ይገብር ነሩ ይደልዮ ነበረ እግዚአብሔር መስገን ክሳማዓስ ክሳብ ነቢ ዘካርያስ ክሳብ ዘሎ ይደልዮ ነበረ ብለና ስለዚህ ሕዋተይ ሓደ ጊዜ ግን ኣብቲ ድሕሪኦኹሞ ንጉስ እቲ ነቢ ዘካርያስ ግን እንታይ ኮይኑ ሞይቱ نحر اتيخه نقص أوزاخه نكزيابير مدلاي قدفو انتي كوينو بناتو من قد خي جميرو مراتو اتنبي مويتو اتنبي كساب زلو انتي قبر نيرو نكزيابير يدليو نيرو እግዚአብሔር ድማ يقنعلو نيرو እግዚአብሔር ድማ يكناونلو نيرو እግዚአብሔር ድማ ነገር ሁሉ يتصبقلو نيرو اتي زنبي اتي بعل رأي مس موته ግን እቲ ንጉስ እንታይ ክገብር ጀሚሩ بناتو من قدي مدلاي نكزيابير قدي فو بناتو من قدي بحاسس مساس كخي جميرو سلازي مجرى الشؤون أيتصبقون مجرى الشؤون سناي نقر أيكونولو سلازي حواتي نكزيابير كسام عشان اليوم حواتي سبر أي سلازلو اليوم أقلقلت سلازلو اليوم أقلقلت بزيد الليوخو نفسها بعلها خدلي عليك حواتي كل جزء تلقيف كاخت كيتسي تصبو أيكونن እግዚአብሔር ሲ
أيداليني قط ريسي أيداليني كلنا ولد أملاخنا حواتي كلنا خندلي زقبأنا اتبع الرأي مسموته اتساب أي مدلاي قديفون እግዚአብሔር بناتو من قد خي جميع مجرش دوما أي سلطون أي قلعون مجرش دوما أبكال درجة بتحملتيو معنا وكوينو سلازي حواتي انتهي زمزلو እግዚአብሔር كندليو علنا እግዚአብሔር أيدالو أملاخ بقلنا كندليو علنا أملاخ يبارك እግዚአብሔር يمسكن سلازي مجرش دو أزينو بس بناتو من قد خيت كله صبوا نجار آيات أمان سابتي نبي زكريا سابزنا برا لوجيجن نجار كله يصبوا قلنيهم እግዚአብሔር يدليو نبرة مالك እግዚአብሔር أملاخ مسكن سلسي انتين عند رجالنا حواتي نا أملاخ مدلع بيوتنا بقلنا እግዚአብሔር مسكن أملاخ يبارك سلسي እግዚአብሔር أبتن دليلو جزء كل جزء سلامن عرفتنا الله أبتن እግዚአብሔር زين دليلو جزء خير أبتن أي እግዚአብሔር زين دليلو دما كل جزء عقرقر سلام يلن مرباش الله إذا مسباتي أبدي زين أنتو إذا ببنا أبنقص ناينقص ساكن هنري كان أنتو ناينقص أوزا جزء الميو أبتن እግዚአብሔር زين دليلو جزء እግዚአብሔር شيء يعقرقرهم نبريلك إسرائيل شيء بزي حقي بزي ممهر بزي حق أملاك زخدوا له جزء نيرو سلازي أبتي جزء سلازي دليل وانتاي نرو እግዚአብሔር كا معقرقر سلام معقرقر نيرو سلام أين برا تحرقنا مجرشا قلنا እግዚአብሔር كم زخلوا نجارهم تعري እግዚአብሔር هذا يقول له حواتي كل جزء سلام يلان እግዚአብሔር أبدي يقبلو كله أقرقر الله بأسفله عنفش فيش الله أبتي እግዚአብሔር زلوا وجن سلام عرفتن الله مالك እግዚአብሔር مسكن سلذي أملاك يبارك كل جزء እግዚአብሔር كنديو علنا እግዚአብሔር شيء ما سيذهب أملاك سلذي جعوا سكا تقال كده بمتهاومي እግዚአብሔር أملاك تمسكن يوم سلذي أملاك يبارك እግዚአብሔር أزوتيرنا كنديو ناتنا قدي እግዚአብሔር دما بفؤادهم እግዚአብሔር هابو محيلهم شاكينهم أملاك يبارك سلذي بمرق لبنا خميسين كلنا እግዚአብሔር دما يركبنا እግዚአብሔር بزي محتاتنا قلت እግዚአብሔር بزي مدلاينا دما انتهينا بينا سعرت الله فريلن يوناس تذكرون لهم يوناسي كاب قلت እግዚአብሔር كحاديمو سنابي كخيد كله يناليو نابترسيس كخيد كله ولو كاب تتلاقوسي نابنا نوي خيديلون نابي كيدو كاب እግዚአብሔር حاديمو سنابي كخيد كله ينريو نابترسيس كخيد كله قلت كاب قلت እግዚአብሔር كهادم كله كاب قلت እግዚአብሔር كتهادم كلا عقرقرالو تناويتو ነው ተናወጠን አብቲ ማዕበል ተናዊቱ እንዲቋ ተናዊቱ ቆይ ከሰማ መጨረሻ አባህር ተዛአቱሲ እንታይ ኮይኑ ደርቢ ሞይ እዝንታዩ ንእግዚአብሔር ደይምድላ ሕዋተይ ካብ ገጽ እግዚአብሔር ከተሃድም አይተኸኒኻ ኣብዚ ኸትካ ኸትካ ካብ ገጽ እግዚአብሔር ከተሃድም ከለኻ ብኡ እንታይ ዘረኸበካ ዕግርግር ምንዋጥ ስለዚ እቲ ዘዋፃና ምስ እግዚአብሔር ከምታ አንተ ይዘልኩም እስራኤልሲ ነዊሕ ዘመንሲ ብዘይ ሓቂ ኣምላኽ ብዘይ መሃሪ ካህን ብዘይ ሕጊ ነበሩ ብለና ነዊሕ ዘመን ግን ሰላም አይነበሮም ግን ህድአት አይነበሮም እንታይ ነይሩ ዕግርግር ነይሩ ማለት እግዚአብሔር ኣምላኽ ተመስገን ይሁን ስለዚ ኣዘውቲርና ንእግዚአብሔር ክንደይ ኣለና በቲ ዝርከበሉ ግዜ ንእግዚአብሔር ንትለይ ኣዋተይ በቲ ዝርከበሉ ግዜ ሓደ ግዜ ኣማሃለ ሓሙሽተ ድሕሪእናሲ እታ ፈታዊታቲ ትፈታዊኣሲ መጪሲ ኳዕኩሕዋ ክፈትኒ ኢልዋ ድምፂ ናይ ፈታዊኣ እናሰምዐት እንታይ ኢላ መቕንያ ሓንሳ ሰኣነ የውፅአ ደቂሰ ከምዚ ንእግረይ ተሓፂበ ከምዚ እናበለት እንታይ ጌራቶ ምክንያት ያኪባቶ ኣብ መጨረሹ በቃ ኳሕኩሑ ገዲፍዋ ኸይዱ دحر جن تباربرت بلنا قال أملاك مالي حمشان ربنا خلينا مالي دحر جن واقع خفيلا عقد دليو برقت رخيبات يا جن بزر واقع خفيلا أما قدي
ሰባት ረኺቦማ ቀጥቂጦማ ዋጋ ከፊላ ስለዚህ ሕዋተይ ብዝርከበሉ ብግዚኡ ንእግዚአብሔር ክንደልዮ ከለና እግዚአብሔር ይርከበልና ስለዚህ እዚኣሲ ዋጋ ከፊላ እንተ ተኸፍቶሲ እዚ ኩሉ ዋጋ ኣይመኸፈለትን ኣይምትሃረመትን ኮለል ኣይመበለትን ግን እንታይ ጌራ ስለዚህ ከፈተቶ ብግዚኡ ስለዚህ ገበረቶ ዋጋ ኣኽፊልዋ ማለት ስለዚህ ብግዚኡ ክንገብሮ በቲ ዝርከበሉ ንእግዚአብሔር ድለይዎ ንሱ ድማ ክርከበልኩም እዩ እግዚአብሔር ኣምላኽ ተመስገነ ይኹን ስለዚህ ሕዋተይ ንእግዚአብሔር ኣምላኽ ክሳብ ክንደይና ንፀምኦ ክሳብ ክንደይና ንደልዮ ኢራብ ናብ ዓይን ማይ ከም ትናፍቕ ዳዊት እንታይ ኢሉ ነፍሰይ ንዓኻ ትናፍቕ ኣላ ሕዋተይ ክሳብ ክንደይኩም ትናፍቕዎ ንቤተ ኣምላኽ ክትመፁ ክሳብ ክንደይ ትናፍቐትኩም ኣሜን ጎይታ ይባረክ ኣምላኽ ይባረክ ስለዚህ እቲ ናፍቆት ሃረርታ ክንፀምኦ ክንጠምዮ ጎይታ ክርከበልና ጎይታ ክደስሰና ጎይታ ክፍውሰና ንሕና ድማ ክንፀምኦ ኣለና ዳዊት ከመይ እዩ አንጊት ነይሩ ለከ ነፍሰይቲ ንዓኻ ትፀምዕ ኣላ ንማሕደርካ ትፀምዕ ኣላ ይብል ነይሩ እግዚአብሔር ይመስገን ሕዋተይ ክሳብ ክንደይና ንፀሎት ግዜ ክንደይና ንኣምላኽ ክንረኽቦሲ ንኣምላኽ ደሊና ንመፀሉ ግዜስ ከመይ እዩ ፅምኣትና ከመይ እዩ ሃረርታና ከመይ እዩ ሃሌሉያ ስለዚህ እግዚአብሔር ኩሉ ግዜ እዩ እንታይ ኣብ ኣሞጽ ትንቢት ኣሞጽ 5:4 እንታይ ነው ድለዩን እሞ ብህይወት ክትነብሩ ኢኹም ኢሎ ኣብ ምድላይሲ ብህይወት መንበር ኣሎ ተደሊኻዮሲ ህይወትካሲ ኢንሹራንስ ዲኻ ብሓቂ ኣምላኽሲ ይኽልለካ ኣምላኽሲ ይሕልወካ ማለት እዩ ኣምላኽ ይባረክ ስለዚህ ድለዩን እሞ ብህይወት ክትነብሩ ኢኹም ለና እግዚአብሔር ይመስገን ስለዚህ ሕዋተይ ኣብ ገጽ እግዚአብሔር ምድላይ ድማ በረኸት ኣሎ ሃሌሉያ በረኸት ኣሎ እንታይ እዩ ካብቲ በረኸታት ሓደ ክንርኢና እግዚአብሔር ይመስገን ቀዳማይ ንእግዚአብሔር ምድላይ ሓደ እቲ ህላውነት ኣሎ ናይ እግዚአብሔር ፕሬዘንስ ኣሎ ኣብቲ ንእግዚአብሔር ክትደልዮ ከለኻ እግዚአብሔር እንታይ ይግበረልካ ይርከበልካ እግዚአብሔር ኣምላኽ ተመስገን ይኹን ኣብ ዘጻት ወላ ኣብ መዝሙር ዳዊት 9:10 ድሕሪና ንእግዚአብሔር ንዝፅበይዎሲ ኣይሓርጎም ንእግዚአብሔር ኣምላኽ ተመስገን ይኹን ስለዚህ ሙሴ እንታይ ኢሉ ካብ ገጽካ ምሳኻ ዘይከይድ እንተኮይኑሲ ካብዚ ኣይንድይብኒና ካብ ህዝቢ ኣምላኽ ፍሉይ ዝገብሮ ንሕናሲ ናትካ ህላውነት ንስኻ ምህላውካ ዘይኮነን ካብ ካልኦት ንፍለየሉሲ ንስኻ ምህላውካ ዘይኮነን ሕዋተይ ናይ ኣምላኽ እንተሎ ኣብ ኩሉ ዕዉት ኢኻ ትኸውን ብዙሕ ግዜ ድሕሪና እስራኤላውያን እግዚአብሔር ምስኦም እንተሎ ይዕወቱ ነይሮም እግዚአብሔር ምስኦም እንተሎ ይስዕሩ ነይሮም እግዚአብሔር ምስኦም ኣብ ዘይነበሩሉ ግዜ ከዓ እንታይ ይኾኑ ይሰዓሩ ነይሮም ኩሉ ግዜ ናይ እግዚአብሔር መሪሕነት ናይ እግዚአብሔር ጣልቃነት ይደልዩ ነይሮም ሕዋተይ ሕጂ እውን ኣብቲ ንእግዚአብሔር ምድላይ ገጽ እግዚአብሔር ድማ ምሳላይ እግዚአብሔር ይመስገን ካልኣይ ድማ ገጽ እግዚአብሔር ምድላይ ድማ ምጥዓየም ጻልቃ እዩ ኣምላኽ ይባረኽ ኣብ ካልኣይ ዜናሲ 7:14 እንታይ ኢሎ ትሕት እንታይ ኢልኩም ገንፀይ እውን እንተደለኹም ኣነ ድማ ክርከበልኩም እየ ምድርኹም ክፍውስ እንደ ዝብለና እግዚአብሔር ይመስገን ኣነ ነንብቦ ካልኣይ ዜና 7 ካልኣይ ዜና መዋዕል ብዙሕ ግዜ ንፅልያ ኢና 7:14 እንታይ ይብል እቲ ብስመይ እተሰመየ ህዝቢ ከዓ ትሕት እንተበለ እንተለመነ ገጸይ እውን እንታይ እንተተገበረ እንተደለየ ካብ ክፉእ መንገዲ እውን እንተተመልሰ ሽዑ ኣነ ካብ ሰማይ ክሰምዖ ሓጢኣቱ ከዓ ይቕረ ይኽብሎም ምድሮም ከዓ እንታይ ክገብሮ እየ ክፍውሶም ስለዚ ትሕት ኢልና ንእግዚአብሔር ክንደልዮ ከለና እግዚአብሔር ድማ ብርግጽ ይርከበልና ይሕዋተይ ትሕት እንተኢልና ገጹ እንተደለየና እግዚአብሔር ድማ ይርከበልና እግዚአብሔር ኣምላኽ ተመስገን ይኹን እቲ ሳልሳይ ድማ ኣብ ገጽ እግዚአብሔር ምድላይ እንታይ ኣሎ መቕናዕ ኣሎ እቲ ዓንቱ ይትርአነዮ እቲ ናይ ኣምላኽ ረኣይ ዘስተብል ዘካርያስ ክሳብ ዘሎ ንኣምላኽ ይደልዮ ነበረ እግዚአብሔር ክደልዮ ከለና ድማ ኣምላኽ ድማ እንታይ ይገብረሉ ነይሩ የቕናዓሉ ነበረ ኣምላኽ እንታይ ይገብረሉ ነይሩ ሳያለኹም ደብሩኻት የቕናዓሉ ነበረ ንእግዚአብሔር ኣብቲ ዝደልዮ ግዜሲ እንታይ እግዚአብሔር ድማ የቕናዓሉ ነበረ ሕዋተይ እግዚአብሔር ክንደልዮ ከለና እግዚአብሔር ነገርና ጣልቃ ይዛቱ ነገርና ኣብ ውሽጢ ኣትዩ ኩሉ ንሱ ይሓልፎ ንሱ ድማ
يستخاخلو مالتي እግዚአብሔር ይመስገን ሳይደለኹም ሰለስተለና ማለት አምላክ ይባረክ እቲ ራብዓይ ድማ ንእግዚአብሔር ምድላይ ድማ ሰላምን ዕረፍትን አለ አሕዋት ኣብቲ ንእግዚአብሔር ምድላይ ሰላም አሎ ዕረፍት አሎ ኣብ ዘጸአት 33 14 ክትሪእኹም ገጽ እግዚአብሔር ምድላይ ሰላምን ዕረፍት አሎ ገጽይቲ ምሳኻ ክኸይድ ከዕርፈካ ድማ እየ ኢልዎ እግዚአብሔር ንሙሴ ስለዚህ ኣብቲ ገጽ እግዚአብሔር ምድላይ ሰላም አሎ ኣብቲ ገጽ እግዚአብሔር ምድላይ ዕረፍት አሎ አምላክ ይባረክ ንዓና መን ተሕሸና ሰላምና ክበዝሕ ሰላምና ክውሕሲ ንገጽ እግዚአብሔር ከንደልዮ ኣለና እግዚአብሔር አምላክ ተመስገን ይሁን እቲ ሓምሻይ ድማ እቶም ገጽ እግዚአብሔር ዝደልዩ ሰናይ ዘበለ ኣይኮሎምን ኢልና መዝሙር ዳዊት 34:10 እቶም ገጽ እግዚአብሔር ዝደልዩ ሰናይ ዘበለሲ ኣይጎሎምን ሽዑ እንታይ ኢሉ ኮራኩራ ኣናብስ ይጠምዮም እቶም ንእግዚአብሔር ዝደልዩ ግን ሰናይ ዘበለ ኮቶ ኣይጎሎምን አንበሳሲ ዝጠምየሉ ጊዜ ኣሎ አንበሳ ኮራኩርሲ ዝጠምየሉ ጊዜ ኣሎ ዝስኡንሉ ጊዜ ኣሎ ብጥሜት ዝውድኡሉ ጊዜ ኣሎ ብለካሎ ግን እቶም ንእግዚአብሔር ዝደልዩ ግን ከቶ ሰናይ ነገር ስንት አይገብሮም አይጎሎም ተኽልሓወይ እግዚአብሔር ይባርካ ስለዚህ ንእግዚአብሔር ዝደልያ ሰናይ ነገር አይጎላና እታ ንእግዚአብሔር ትደሊ ነፍስ እንታይ እታ ንእግዚአብሔር ትደሊ ነፍስ ይርከበላህ እግዚአብሔር ይመስገን ወቀረባ እግዚአብሔር ይመስገን ስለዚህ እግዚአብሔር ቶም ንእግዚአብሔር ዝደሊ ሰናይ ዘበለ ኮቶ አይጎሎም እግዚአብሔር አምላክ ስለዚህ አምላክ ከመጠን ሀብቱ ድሌቱ በክርስቶስ ኢየሱስ ከአ ስለዚህ መላአልና አምላክ ይባረክ እትሻቻይ ድማ ገጽ እግዚአብሔር ምድላይ ድማ መልሲ ናይ ሕቶ አለ አሕዋት ሎሚ ብዙሕ ሕቶ ሁሉና አሎ ዘይተመለሰ ሕቶ ሁሉና ሆኖ ናይ ስድራና ናይ ሃገርና ናይ ፈተውትና ናይ ጎረቤትና مش حطنا من البات نمال على سالنا اكسام عايش يقويتاز نقولوا الله جن أبقى الأملاك تايب لنا الله زي أبير المسكن قلت أملاك أمد لا شيء ملسنا يحطوا الله نكسي أبير دلقوا يبل داويت مزمور داويت 34 تحريقمو نكسي أبير دلقوا نستودم ما تاي قبر اللي هالو ملس اللي زي أبير يباركم ملس اللي كاب كل فراتي دم ما تاي قبرني أنا قفني هجي ايوه ناي حطونا ملسسي ناي حطوسي ملس له نصح حطو تنصقلا እግዚአብሔር ድማ እንታይ ይገብሮ ዝመልስ አምላኺ ይባርክ እግዚአብሔር ዘለው ንሱ መለሰለይ ካብ ኩሉ ፍርሃተይ ድማ አናገፈለይ ሓደ ጊዜ ቃል አምላክ ዝክሮ ይሁን ዳዊት ኣብቲ ዝነገሰሉ ጊዜ 3 ዓመት ጥሜት ኮይኑ 3 ቀዳማይ ጥሜት ካልኣይ ዓመት ጥሜት ሳልሳይ ጥሜት ዓመት መጨረሻ ዳዊት ታሚስጥር እንታይ እዩ ንእግዚአብሔር ምድላይ ገጽ እግዚአብሔር ምድላይ ብጾምጾቱን እግዚአብሔር ደሊዎ እግዚአብሔር ድማ እንታይ ይዎ ተረኸበሉ እቲ ሚስጥር ድማ እንታይ ይገብሮ ነገሮ እቲ ምክንያት ትሪዝን ንምንታይ ከም ዝኾይኑ ሲ እግዚአብሔር እንታይ ገይርዎ ገሊጹሉ ብምክንያት ጊብዓውያን ብምክንያት ሳኦል ዝገበሮ ንጊብዓውያን ስለዚህ ነገር ምስ ተስተኻኸለ እቲ ነገር ድማ ድሕሪት ድርቂ ጠጠው ኢሉ ዝናብ ክዘንብ ከሎ ንኽእል ስለዚህ ኣብቲ ገጽ እግዚአብሔር ምድላይሲ እንታይ ሎ መልስ ሎ ሕዋት ናይ ሕቶና መልሲ ወይታ ኢየሱስ ክርስቶስ ሕንቅሊተይ ዝፈትሕ ቁፃር ዝፈትሕ ሕቶ ዝመልሲ ካብ ሰሎሞን ዝዓቢሲ ኣብዚ ኣሎ ሕዋተይ ክንደልዮ ከለና ንኢየሱስ بمولو لبنا خندلي خلنا قويتا يسوع كريستوس دم يملسنا قويتا تايلو أتوم تصور زخبركم سي نهاي نعو أنا دم أنت أخبركم كعرفكم سلام كوبكم سي أنا زبكم سلام سي كم تعلم سلام تبكم أيكون ليس أنا علم سلامكم جيسياوي سبكون جيسي سيتي كو حقوق صغير جن زلاق يكونن أتينا قويتا يسوع كريستوس سلام بمركب يكونن بموسى يكونن بمقدال يكونن مسلو كنتات أي تحازني انتهي لا بقولي كل جزء تحوس ناس كوي بقولي كل جزء تحوس ما نم حوس ناي قولي يسوع كريستوس كوس ذلك هذا السبيل ما نم زي أبي المسكين نزي باولوس دقيم بقولي تحوسوا دقيم بقولي تحوسوا زلهم بلوكم الله بقولي تحوسوا زلهم كلهم سلذي حوسنا يسوع حواتي أبتنا زي أبي الندل يلقزنا نحطونا زملس يسوع الله حنكل يتي زخوننا وتصار زخوننا
ዝምልስ ጎይታ ኢየሱስ ክርስቶስ ኣሎ እግዚአብሔር ይመስገን ስለዚህ በሙሉ ፍቃዶም ድማ ደለይዎ ንሱ እንተረኸበሎም ድሌትና እንታይ ይሕዋተይ ባህግና እንታይ ምሉዲ ዋላ ፍርቅ ዲ ተኸፋፈለ ዲ ከመይ ድሌት ኣለና ዲ ባህግ ለና ዲ ሕዋተይ በሙሉ ድሌቶም እግዚአብሔር ደለይሞ በሙሉ ፍቃዶም እግዚአብሔር አይገድደና ሕዋተይ ቤት አምላክ ልመጽእ እግዚአብሔር ነፃ ምርጫ ፍቃድ ይብና ኣሎ ና አምላክ በትዝደለና መጠን አምላክ ድማ ይርከበና እግዚአብሔር አይዳሉኒ ግን ነቶም ዝደልይዎሲ አምላክ ይርከበሎም ባሕኩሑ ክፈተልኩም ለምኑ ክወሃበኩም ድለዩ ክትረኽቡ ጸውዕኒ ክመልሰልኩም ተተመለስኩም ክመልሰልኩም ስለዚህ ናትካ ግድሎ ናይቲ ሓደ ድማ ናይ እግዚአብሔር ግደኻ ኣሎ ሕዋተይ እግዚአብሔር ንምንታይ ኣብቲ ሓደ ዝበለጸ ጸጉኡ ትሪ ግዜ ስለዝወስድ ምስ እግዚአብሔር ግዜ ስለዝወስድ ንእግዚአብሔር ስለዝደልይ እግዚአብሔር ካ ይርከበሉ ከእግዚአብሔር ከይደለኻዮ ከመይ ሞ ክርከበልካ ካልኡ ኢልካሲ ኮፍ ኢልካ መፂኻሲ ኣምላክ ከመይ ኢልካ ሓደ ግን ንእግዚአብሔር ደልይዎ ግዜውን ሰዓቱን ወፊዩ ኣምላክ ብርግጥ ይርከበሉ ሕዋተይ ስለዚህ እግዚአብሔር ይመስገን እግዚአብሔር በኸመይ መንገዲ ኢና እንደልዮ ሕዋተይ በኸመይ መንገዲ ኢና እንደልዮ ሓራይ እግዚአብሔር ድለይዎ ተባሂሉ በኸመይ መንገዲ ኢና እንደልዮ ሓደ ብጾምን ጸሎትን ሕዋተይ ንእግዚአብሔር ብጾምን ጸሎትን ትረኽቦ ኢኻ ገጽ እግዚአብሔር ክደልይ ከለኻ እግዚአብሔር ዝርከብ እዩ ኣብ ግብረ ሐዋርያት በዓል ሳኦል ጳውሎስ ማለት እዩ እቶም 5 ሰባት ስቕ ኢሎም ሲ ጾምን ጸሎትን ይወስዱ ነይሮም ስቕ ኢሎም በቃ ብጾምን ጸሎትን ሲ ንእግዚአብሔር የገልግልዎ ነይሮም ግን እግዚአብሔር ታይሎ ድምጽ ናይ መንፈስ ቅዱስ ነዚኣቶም እንታይ ጎርለይ ፊለይ ሕዋተይ ሲልኩም እግዚአብሔር ለይዎ ስቕ ኢልኩም ኣብ ጸሎት ቦታ ሓሉ ስቕ ኢልኩም ጾምን ጸሎትን ወሰዱ እግዚአብሔር ነገርኩም ክወስዶ ክትሪእዎ እግዚአብሔር ክምልሰልኩም ክትሪእዎ ንስኻትኩም ጥራይ ኣኺባኩም ኣይተው እዚኣቶም ከ እንታይ ጾምን ጸሎትን እናበሉ እግዚአብሔር ድማ ክርከበሉ ይኽእል ስለዚ እግዚአብሔር ንረኽቦ ኣበይ ቦታ እዩ ሳይድ ኣለኹም ኣበይ ቦታ ንእግዚአብሔር ንረኽቦ ኣብ ጾምን ጸሎትን ጎይታ ይባርኩም ስለዚ ንእግዚአብሔር ክንረክብ ኢና ኩሉ ግዜ ኣብ ጸሎት ቤት ንርከብ ሕዋተይ እግዚአብሔር ድማ ይርከበልና እግዚአብሔር ኣምላክ ተመስገን እቲ ኸላይካ ኣብ ቃሉ እግዚአብሔር ይርከብ እዩ ኣድራሻና እግዚአብሔር ኣብ ቃሉ ነቲ ቃሉ ለይትን መዓልትን ክነስተንትኖ ከለና ነቲ ቃሉ ለይትን መዓልትን ክንበልዖ ከለና እንታይ ይኸውን እግዚአብሔር ይመስገን ኣብ ውሽጥና ኣትዩ እንታይ ይገብሮ ነገራትና ይልውጦ ነገራትና የስተኻኽሎ ነገራትና የጸብቆ እግዚአብሔር እንታይ ድልዎኒ ኢያሱ ኣብ ኢያሱ 1:7-8 ድሕሪ ኢኹሞሲ ነቲ ቃልሲ እንታይ ኢልዎ ለይትን መዓልትን እንታይ ይግበሮ ኣስተንትኖ ካብ ኣፍካ ኣይትፍለዮ ንየማን ንጸጋም ድማ ኣይትበል ሽዑ እንታይ ክኾነካ እዩ ሃሎ ሽዑ ክሰልጠካ እዩ መንገዲ ክሰልጠ ሽዑ ምስላጥ ሕዋተይ ብዙሕ ግዜ ክሰልጠና እንዲና እንደሊ ነገራትና ግን ነቲ ቃል ለይትን መዓልትን እንሳለሱ ነቲ ቃል ለይትን መዓልትን ንብሎ ኣብ ውሽጥና ሓዲሩ ኣብ ውሽጥና ክልውጠና እዩ ኣብ ውሽጥና ክሰርሕ እዩ ሰብ ምስ በልዓኻሲ የገባ ያገልግላል ይብሉ በመሓርኛ ኣብ ውሽጥኻ ምስ በልዓኻሲ የገልግለካ እዩ ይጠቕመካ እዩ ሕዋተይ እቲ ቃል ኣምላክ ትበልዖሲ እንታይ ይገብርካ ኣብ ውሽጥኻሲ ይሰርሕ እዩ ነገርካ ይልውጠካ እዩ ኩነታትካ ይልውጦ እዩ ነገራትካሲ ይፍውሰካ ይዝንነካ እዩ የጸናንዓካ እዩ የበርትዓካ እዩ ይመርሓካ እዩ ይጓስየካ እዩ ይኣልየካ እዩ ይምህረካ እዩ ለባም መስተውዓልካ ይገብረካ እግዚአብሔር ይመስገን ነቲ ቃሉሲ ለይትን መዓልትን ኣሰላስሎ ለይትን መዓልትን እንታይ ንኤርምያስ ብላዕዩ ዝበሎ ነቲ ቃል እንተበልና ኣብ ውሽጥና ለውጢ ክመጽእ ኣብ ውሽጥና ለውጢ ክመጽእ ብሓቂ ኣነ ሎም ምልዋጥ ኣበየ እትብል ነፍሲ ሓዊ ወይ ሓብቲ ተላ ነቲ ቃሉ ብላዕዩ ነቲ ቃሉ ለይትን መዓልትን ኣሰላስሎ ኣምላኽ ኣብ ህይወትካ ለውጢ ክገብር ክትሪኦ ናይ ግድን ሕጊ እዩ እግዚአብሔር ይመስገን ሕጊ ክልውጠካ ካልእ ሰብ ክትከውን ኢኻ እግዚአብሔር ኣምላኽ ተመስገን ስለዚ እቲ ቃል ዝልውጥ ስለዚ ንእግዚአብሔር ንረኽቦ ሓደ ብጾምን ጸሎትን ኢለኩም ኣለዉ እቲ ካልኣይ ድማ ብምንታይ ንቃሉ ብምስትንታን ንቃሉ ብምብላዕ እግዚአብሔር ኣምላኽ ተመስገን እዩ ስለዚ ነቲ ቃል ለይትን መዓልትን ክነሰላስሎ
እግዚአብሔር አምላክ ይደልየና ማለት ነው አምላክ ይባር እግዚአብሔር ከኻባና እንታይ ይደልይ ሕዋተይ حراي نحن أزيد نقبر لنا إغزابير كا إتي حد زليو إتي حبرة إنسان دليو تني إغزابير كدلي خلاها بس إغزابير حبرة تقبر لها وجمت نايل البخات كافلو إغزابير كا يمل السالكا بس إغزابير سي تصب فر بيندن كونتاكت تقبر انتاي إغزابير مسكن مسوسي انتاي له أباجي سي انتاي قبراي دمصاي سما إغزابير ناي دمص إغزابير تلالي نا እግዚአብሔር ለይኮና ከአብስም የሲሲል ካፋታ አለው እግዚአብሔር መስገን ስለዚህ እቲ ኮንታክት ካሲ እቲ ሪሌሽንሺፕ ካሲ እንታይ ይሆን ጽቡቅ ይሆን ማለት እግዚአብሔር አምላክ ተመስገን ስለዚህ እግዚአብሔር አምላክ ድማ ኩሉ ጥፋት ነፍሳት በኩሉ ናኡኽ መለሰ አይደሊ እዚ ኻ እግዚአብሔር ካባን አደሊ አምላሲ ሓንቲ እኮ ሓጠፋ አይደሊ ነዚ እኮ ይዝዕገስ ነዚ እኮ ሓሰስ ሲሎም ተረኸብዎ እግዚአብሔር ካብ ሰማይ ጥመት ለባም ገል እንተረኸበ ይልና ስለዚህ አምላክ እዚ ድማ ይደልክ እግዚአብሔር አምላክ ተመስገን ይሁን ስለዚህ እተኻለ ድማ ንአምላክሲ ከም ልማድ ደይኮነሲ በሐቅን መንፈስን ከነምልኾ ይደልክ እግዚአብሔር አምላክ ተመስገን ይሁን እትዕብረት ዝበልና ማለት ነው እተኻለ ድማ እሙናት ክንከውን እግዚአብሔር ይደልየና ማለት ነው እግዚአብሔር ይመስገን ስለዚህ ይሕዋተይ እትናትና ግደሎ ናይ አምላክ ግደ ድማ አለው እግዚአብሔር ይመስገን ስለዚህ ለእግዚአብሔር ብዝደለናሉ ጊዜ ኩሉ ጊዜ ዕረፍት ሎ ሰላም አሎ ህድአት አሎ ምንዋጥካ የለን ማለት ነው እግዚአብሔር አምላክ ተመስገን ይሁን ስለዚህ ኩሉ ጊዜ አዘውቲርና ንእግዚአብሔር ክንደልዮ አምላክ ይደለና ማለት ነው እግዚአብሔር አምላክ ተመስገን ይሁን ስለዚህ አምላክ ዘመልስ አምላክ ነው ስለዚህ አምላክ ክሳብ ክንደይና ንእግዚአብሔር ቃል ኪዳን አሲና ለሕዋተይ ክሳብ ክንደይና ሙሉእ ብልብናድና ብፍርቅዲና አምላክ ይርዮ አምታ አንተ ይዝበልኮ አምላክ ኩሉ በኽሪ ይደሊ ማለት እዩ እግዚአብሔር ይመስገን ቀዳማይ ከዓ ክንገብሮ ጎይታ ይደልየና ኣብ ዕብራውያን 11:6 ሓንቲ ቃል ክንሪእና እግዚአብሔር አምላክ ይመስገን ይሁን ዕብራውያን 11 لانا نفلت أقاليا بزي إمنت جن أملاك اسمروا أي كلمة عملوا أوكي تبو تني أملاك مت زدلي نسوخ كم زلوا نتوم زدليو عزف كم زوبهم كأمن يجبوا يو نمن يلو نتوم زدلي ويلو لا نتوم زدلي سي أملاك تيجيبي عزف كم زرسي انت قبرالو كأمن علو حواتي نخنتو كنا نجزابير نملو نخنتو أي كنا نجزابير ندليو حواتي سلازي عزف اللو بأمنة نجزابير ندليو جزابير دماء عزف غدناي أملاخ يبار سلازي أملاخ ناسي كيف سبكو أسرحي كاكو عزف زبكا أملاخنا بالداخل دينا أملاخي قفعي أملاخ يكون أملاخ ناسي روح أملاخ ناسي عزفي ذهب أملاك እግዚአብሔር ይመስገን ስለዚህ ነቶም ዝደልዎ عزفي الله ማለት እግዚአብሔር አምላክ ተመስገን ይሁን ክብሩ ሁሉ ንዑ ይሁን ነው ስለዚህ ኩሉ ጊዜ ክንደልዮ ከም ዘለና እግዚአብሔር ይደልየና ማለት እግዚአብሔር አምላክ ተመስገን ይሁን አብ ግብረ ሐዋርያት ንምንታይ ሃኒናን ሰጲራንሲ ማለት ይኹነታት ፈልጦ እንዲና እትናቶም ምድላይሲ እንታይ ይመስለኩም ንእግዚአብሔር ይደልዮም ግን እንታይ ኮነ ዋላ ካቲ ሞባኦም ዲቶ እሽሮምሲ እቲ ሳምሲ ፍርቅ ጎቦ ከሎ ገው እቲ ኮንሲኮንስ ዝመጾ ሪእኹምሲ እቲ ሙሉ ንእግዚአብሔር ህይወትና ኳይድና ያለና ንእግዚአብሔር ኩሉ እንትና እዚኦም ሰባት ሃኒና እንትቢጣዚ ፍርቅ እሽሮም የሚበሙ ፍርቅ ልቦም የምክሳየሮም ሓቢኦም ማለት እዩ ንእግዚአብሔር ሙሉ ህይወቶም ብሙሉ እንደኸይቦም ሲ ፍርቂ ነገር ክቦ ከሎ እቲ ነገር ድማ ድሕሪኡ ካእታ ያምጥዮ ለመንፈስ ቅዱስ ክሕሱ ከሎ እንደገና ድማ እግዚአብሔር መስገን እንታይ ከም እቲ ልቦም ከዓ ዝተማቃቀለ ሰብኣይን ሰበይትን ክጓራርሑ ከሎ እዚ ተሃብናሲ ገለ ፅባሕቲ ኾነ እዚአን ከዓ እስኪ ንሓዘ
أملاك الكل يفلت أملاك الكل يمرمر أملاك سلازي حواتي بزيت على لبي بزيت خفافة زي أبير أملاك تمسكن يقول سلازي قال كيدانا كنصرعو كويتاي دلينا እግዚአብሔር ይመስገን ናሙር ደይ ገልጸ ይባርኩ ስለዚህ አብ እግዚአብሔር ምድላይ በሙሉ ልብና በሙሉ ነፍስና كخون كم زلوا بملو እግዚአብሔር አምላክ ተመስገን ይሁን ሁሉ እንትናና እግዚአብሔር ይባረክ እግዚአብሔር አምላክ ስለዚህ እግዚአብሔር አምላክ ምድላይ ማለት ተቃል ነገር ከአ እግዚአብሔር መፍቃር ማለት ነው አንተ እንታይልና እግዚአብሔር ካባናስ እንታይ ይደልልና ህብረት ይደል ይምሽልና እግዚአብሔር መስገን እቲ እግዚአብሔር ክንደል ይኸለና ከአ ናይ ፍቅሪ ምልክትና ይባዋት ንትናፈቆ ሰብቆ ያኸተኸዶ ንትደል ሰብቆ ያኸተኸዶ ስለዚህ እቲ ናይ ናፍቆትና እቲ ናይ ምድላይና ምክንያት ድማ ናይ መስኸናትና ንግዚአብሔር ከም ነፍቅር ምልክት እዩ ስለዚህ ንግዚአብሔር ነፍቅሮ እንተ ኮይና ንግዚአብሔር ክንደል ኣለና ኣብቲ ጸሎት ቤት ክንርከብ ኣብ ቃል ኣምላክ ክንርከብ ድማ እዚ ሓደ እዩ ካል ድማ ንግዚአብሔር ምድላይ ካ ትእዛዝ እዩ ኣብ ትንቢት ኢሳይያስ 55:6 ኣለኩም ካል ምእንቲ ክንባረኽ ምእንቲ ክንሕጎስ بهوت من تخنركب بهوت من تخنركب بهوت من تخنبر أبتم بيت عمود حموش لكم حيل من تخنركب زعبير مسكن سلزي زعبير أملاك مدلاي مالت نحيلون نسلطانون نخبرون نفقرون نتسجون نخباتون نياونتون نخلون تنقوم مدلاي مالتهم ماتيوس حموش كن رغبو نخلينا زعبير أملاك مسكن يوم سلزي زعبير مدلاي دما فقد أملاك حواتي زعبير مسكن سلزي ንእግዚአብሔር ምድላይ ፈቃዱ ሐሳቡ መደቡ እግዚአብሔር መስከን ስለዚህ አዘውቲርና ንእግዚአብሔር ክንደልዮ ጎይታ ይደልየና ማለት ነው ስለዚህ ሕዋተይ ሎሚ እግዚአብሔር ዝርከብ አምላክ ጊዜ ካለና አንተ ጊዜ ይኻያዳ ይልናና ጊዜ ካለና ምስ አረግና ደይኮነ ምስ ጎቦጥና ደይኮነ የዕንትና ምስ ከደ ደይኮነ إذننا مسمع مسابيد يكون أمرنا كله مستقبلنا حجي بنسنا تكاسي تيجورو فتاريخه ذكر حجي زعبير لنا جيزي خلنا نجزعبير سي عزوتيرنا حجي مس قلبتنا مس حيلنا نجزعبير كنديلو علنا نجزعبير مسكن نجزعبير سي بتزر كبلو جيزي سنتاي جورو دليو لومي صباحيناتنا يا حواتي لومي حجي زعبير المسكن سلازي عزوتيرنا تمال دا يكون بنايت مال دا يكون حج زعبير سي تصبح كنداليو علنا زعبير المسكن سلازي رينانا اسرائيل سي لزعبير مسداليو سي مفتح رخيبو لزعبير مسداليو سلام رخيبو لزعبير مسرخبو مقنع متوب لزعبير ابزريوم تا خوينو مهدا كوينو حواتي هدات عرفتي سلام كوينو مالتي حجي ات مسترام تا يزلو تا مسترام يزل حواتي أب إخزابير مدلاي أخواتي برك خيل كان إخزابير كدالي خلاها إخزابير لما يركبها إخزابير لما لا خبر أنتين تاني إخزابير كأربعة أخواتي نيوا يكونن كاب سماي من كم سألنا ينبل كاب بحر سجر من يخم سأين إخزابير أب تقنا أب أفنا أب لبنا يو إخزابير مسكن ناي نقص عزاها أنت يرينا أتي نبي زكريا كسب زلوسي لإخزابير يدلي نيرو أتي نبي يمكن مسموته أنت خوينو لإخزابير مدلايسي قد يفوه أنت خوينو نجارات خوف أقوله بناتو من قد خيط كله خا نجارات كبالا شو كله نريو ناي نقص أزاسي ما تشرشاس بناتو من قد أبز غدر لجيزي بزح كي يخسروا بزح هيوتوسي مسكل اليوم سلازي إخزابير مسكن نجزابير كندليو ناتكم كده إخزابير أملاك تمسكن سلازي أتي سمعتنا كميو ويتاس كورسوس نتايل زت سمعتلو نايم سمعتك كاب كبروسي روباتات ماي نتاخوني كوحزي فاسيزي سلازي كل جيزي إخزابير زت سمعتلو يجبلنا زت أمينتلو إخزابير سي أنا إنجرا هيوتي يلو إخزابير مسكن إنجرا تدلينا أبويتا الله مالتي إخزابير مسكن كنت أو كنت دليو الله هاررتا كسب كنت هاررتنا كسب كنت يدليتنا إخزابير أملاك مسكن يهون
ስለዚህ እግዚአብሔር ሁሉ ጊዜ ክንደልዮ ቃል እግዚአብሔር ይደልና ይነግረና ማለት ነው። አምላክ ይባረክ። ስለዚህ ክብሩ ሁሉ ንዑ ይኹን ነው። ስለዚህ ኣብ ዙርያና ዕረፍትን ሰላምን ዝህበና ኣምላኽ እዩ። ክትፅውዕኒ ኢኹም እሞ ኣነ ድማ ክምልሰልኩም እየ። ስለዚ እግዚኣብሔር ዝምልስ ኣምላኽ እዩ። እግዚኣብሔር መስን ስለዚ እግዚኣብሔር ክንደልዮ ከለና ሓደ መልሲ ንረክብ፣ ዕረፍቲ ንረክብ፣ ሰላም ንረክብ። ነገራትና ድማ እንታይ ይገብረልና? የቕንዓልና፣ ዕውት ህይወት ይበልና፣ ዕውት ሳክሰስፉል ህይወት ንረክብ ማለት እዩ። እግዚአብሔር አምላክ ተመስገን ይሁን። ሃሌሉያ። ስለዚህ እግዚአብሔር ንዝቀርቦ ይርከብ ግጽ እግዚአብሔር ክንደኒ ከለና የእንትና ድማ ይኽፈት ሓቂ ካብ ድንግዝግዝ ህይወት ካብ ዑረት ህይወት ከዓ ንወፂና እግዚአብሔር መስገን በሐሰስ መስስ አይነብርልና እግዚአብሔር ክንደኒ ከለና የእንትና ይኽፈት እግዚአብሔር መስገን ሓቂ። ስለዚህ አብቲ እግዚአብሔር ምድላይ የእንተኻ ድማ ይኽፈት እግዚአብሔር አምላክ ተመስገን ይሁን። ክብሩ ሁሉ ንዑ ይሁን ነው እግዚአብሔር መስገን። ስለዚህ ሕዋተይ እግዚአብሔር አዘውቲርና ክንደልዮ እግዚአብሔር አዘውቲርና ክንደልዮ ሕቶና ድዩ ዘሸግር ነገር ድዩ ኣብኡ መልሲ ንረኽቦና ናትና ምድላይ ናትና ሕቶ እግዚአብሔር ካንታ ይምልስ አምላክ እግዚአብሔር መስገን። ስለዚህ ኩሉ ጊዜ አዘውቲርና ሕዋተይ ቤተክርስቲያን ክትነግረና ከላ ጸሎት ክባሃል ከሎ ሓረር ንበሎ ንድለዮ ሕዋተይ ንናፍቆ ኢራብ ናብ ዓይኒ ማየት ከም ትናፍቕ ነፍሰይ ድማ ንዓኻ ትናፍቕ ኣለና። ዳዊት ትዋና ናይ ዕውት ህይወቱ ዝገበሮ እንታይ እዩ? ናይ እግዚአብሔር ምድላይ ስለ ዝነበሩ እዩ። አንጌየ ትስነበረ ይልቅ ነቶም ሓለውቲ ቀዲመሲ ንእግዚአብሔር አንጌየ ይትስነር አንጌየ ይደልዮ ነይረ ኢሉ እግዚአብሔር ከዓ ይርከበሉ ነይሩ ማለት እዩ። እግዚአብሔር ይባርኩም። ሃሌሉያ። ካብ ዘለናያ ክንትሲና አምላክ ይባረክ። ክብሩ ሁሉ ኢየሱስ ክርስቶስ ይሁን። ሃሌሉያ።